እሞ ሕጉስወን፣ ኣብ ናይ ኣመዛን ክኸዳ እንድሕር ደይደለኹም ሱ ሕጉስወን፣ ጽቡቅ ጌርኩም ሓዝወን። ሕጉሰኪ እንድየ ደለኹ ትብል መሊኻ መን? ሻድሻይ ህዋስ እንታይ ማለት? ምልዕታ ማለት፣ ስዲ። ኣበየናይ መጽሓፍ ኢኻ ረኺብካዮ? ንሃብታም እዮም ዝቕበሉ። ዋላ እቲ ስርዓት ዘሎ ብሕጊ ክፍረድ እየ ዝደልዮ። ንሕብረት ኣፍሪቃ ዘይሰምዕ ሕጊ ንዓኻ ክሰምዐኪ ንበይንኺ ማለት። ጀሚዖምልና እዮም እቶም ተቓወምትን እቶም ደገፍትን። ቀዲምኩም መጺኹም ምሳና ተሳፈሩ፣ ተዘይኮይኑ ግን ግደፍዋ። ካብ ግዱሳት ኩሎም ኤርትራውያን ዝመጸ ሓገዝ እዩ ኢለ እየ ኣነ ዝኣምን። ኣታ ከመይ ዝኣመሰልካ ሓሳዊ ኣምሰሉ ኢኻ ትኸውን ዘለኻ ንስኻ ንባዕልኻ ማለት እዩ። እንታ ኣዴኻ ኮይና ድኣ ሎቕማጽ። ንምንታይ ተገዲሶምልካ ሓደ ዘረባ እዩ ክፍለጥ ዘለዎ ማለት እዩ። ብዛዕባ ኢትዮጵያ ዝሓስብ ኤርትራዊ ክመጽእ ከሎሲ ወልመጥመጥ እዩ፣ እንታይ ይብል? ኣንቱም እንዳበሉኻ ነይሮም ኣንታይ ይበሉኻ ኢሉ። ንሕና ሃገር ከይንከውን ኣብይ ኣይኽልክለና፣ ኣብይ ኣይፈቕደልናን። ስሩ እዩ ዘይርደእካ ኮይኑ እኮ። ስለዚ መሰስ ኢልኩም ውፅሉ። ከይድካ ተጸሚድና ትብል፣ መሊስካ ዳሕራይ ውፁልና ትብል። ኤርትራ መታ ክትከውን እያ ኢለ ትሓስብ? ኤርትራውያን ባዕሎም ኣለውዎ እንዶ። ጽቡቕ እዩ። አብይ ሊወጋችሁ ተዘጋጅቷል። የውጊያ አቅሙን በፊት ከነበረው አንጻር ሲታይ ጨምሯል። ቀጸልና እስኪ። በቂ ምላሽ መሰጠት ነበረበት፣ ዘግይቷል ነው። የቁም እስረኛ መደረጋቸውን የሚገልጽ መረጃ ደርሶናል። ሓቅን ሓሶትን ምዃኑ ከኣ ኣብ ቀጻሊ ክንረጋግጽ ኢና። ብወገን ኢትዮጵያ ኣሎ ጽዑቕ ምንቅስቓስ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሸር ብምግባር ናብ ካልኦት ከተባጽሑ፣ ነባራት እንድሕር ደኣ ኮይንኩም ድማ ከምቶም ኣሕዋትኩም ማለት እዩ ሃናጺ ርእይቶ ክትጽሕፉ ብኽብሪ ይምሕጸነኩም። እሺ። ሓደሽቲ ወግዕታት ኣለዉ ሒዘልኩም መጺአ ኣለኹ፣ ወይ ከኣ ገለገሊኦም ቡም እንዳበልና ማለት እዩ። መን እንታይ በለት፣ እንታይ ከተዛረበት ዝብሉ ነገራት ክንድህስሶም ኢና። ብስራት ሃብተስላሴ፣ ኣምላኽ ባዕሉ ሰላም የውርደልና። ሰላም ናፊቕናዮ፣ በጃኹም ንማህለል ሰላም ክወርደና ፈጣሪ። ሞትን ኲናትን ይኣኽለና። ሽደን ድማ ዕድመን ጥዕናን ይሃብካ፣ ንፉዕ ኢኻ፣ በርትዕ ኢልና ኣሎ ማለት እዩ። ብስራት ሃብተስላሴ ሓወይ የቐንየለይ። ብስራት ሓወይ ዕድመን ጥዕናን ይሃበኒ፣ ከም ሹምካ ብስራት ይኹን ሹምካ ማለት እዩ። ካብዚ ሕማቕ ነገር እዚ ከናግፈና ከኣ ፈጣሪ ፍቓዱ ይኹን። መርየም ኑር ሕሴን ዌልካም ኢገይን። ጥፍእ ኢለ ቀንያ ነይራ። ሻዕብያ ባዕላ ገፊፋ ውግእ የእትዎም፣ ተረፍ ዝሞቱ ወንጅሉ ይኣስሮም፣ ገበኖም ኣይነግርዎም፣ ዝሓትዎ የለ። ህዝብና ሕጂ ውላዶም ካብ ሞት ተኣሲሩ ዶ ይህሉ እንዳበሉ ሃንቀው ይብሉ። ኣብ ውግእ ምእታው ዓቢ ገበን እንዳገበሩ ጀሪካን ሰሪቕካ ገበን ጌርካ ንክተጥፍኦ ዝደለዩ ረቢ ማለት እዩ። ኣነ ይሃቦ ህዝብና፣ ዓይኒ ይሃቦ ህዝብና ማለት እዩ፣ ወይ ከኣ ምሕረት ይሃቦ ህዝብና ትብለኒ ኣላ ማለት እዩ። መርየም ኑር ሕሴን ሓፍተይ ብጣዕሚ የቐንየለይ ከም ዝበልኩ እዩ። ናይዞም ውድባት እዚኣቶም ጸገም ብስሩ ዝውዳእ ነገር ኣይኮነን። ክንሪኦም ከለና ብፍላይ እዞም ክልተ ውድባት ህግደፍን ህወሓትን ማለት እዩ ብጣዕሚ ኣዝዮም ኣዝዮም ከበድቲ ካብ ዝበሃሉ ኣሸገርቲ ካብ ዝበሃሉ ውድባት እዮም ኮይኖም። ብስሩ እውን መፍትሒ ከምጽኡ እዮም ተባሂሎም ትጽቢት ካብ ዝግበረሎም ዝነበሩ ስሕተት ምዃኑ እዩ ዘርእየካ። ከይዱ ከይዱ መፍትሒ ምተረፈና ኣብ ዘለናዮ ምቐጸልና ዋላ እቲ ዘውረዱልናስ መውረድዎ። በቃ ይኣኽለኩም እንዶ ድሕረ ደጊም ጸገም ከይትፈጥሩ ተበልካ እውን ኣይሰምዑኻን እዮም። ስለዚ ናበይ ከም ንኸይድ ስለ ዝጠፍአና እንዳኣለና ብኡ ንምራሕ እምበር እዚኦም ኣተሓሳስብኦም ክሕደስ ኣይክእልን። ወዲኦም ኣኺሎም እዮም። በቃ ተማኺሮም እዮም ዝመስሉ። በቲ ወገን እንተዕሪፉ በቲ ወገን ይኸደካ ይትንክፈካ። ኣብቲ ሓደ ወገን እንተዕረፍካ ናብቲ ሓደ ይመጽእ። እንታይ መዓት እግዚኣብሔር እዩ ወደይ ከምዚ ዝበለ ከሎ ድዩ ክሳብ ንብል ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና እሞ ጽቡቕ ቪድዮ ከም ዝኾነልኩም በዓል ሙሉእ ተስፋ እየ። Let's go። Welcome to Shidden Reacts One. ኣብ ናይ ሎማዓንቲ ቪድዮ ንሪኦ ማለት እዩ። ኣብዚ 4 ዓመት እዚ ኣነ ብዙሕ ሚድያ ተጠቒመ እየ፣ ብዙሕ ነገር ከኣ ተዛሪበ እየ። ግን ብዛዕባ ካሊእ ክትረኽቡለይ ስለ ዘይከኣልኩም ኢኹም ብዛዕባ እምኒ ትዛረቡኒ ዘለኹም ኢላ ክጸርፈኩም እውን እየ ዝዓይነቱ ማለት እዩ። ንምንታይ ከምዚ ኢልኩም ትምልሱለይ ኢላ ዳህላክ ተቖጢዓ። በዚኣ ኢና ክንጅምር። 4 ዓመት ሲ እምኒ እምኒ፣ 3 ዓመት 4 ዓመት እኳ ይግበርኩን ኣብ ሶሻል ሚድያ። እሺ። 3 ዓመት የከረ እምኒ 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 ድብሉ ንምንታይ ድዮም መሲልኩም? ካልእ እኳ እዮም ስኢኖምለይ። ናይ ኣውራጃ ይጻረፍ፣ ህዝቢ ኣይጸርፍ፣ ኣስላም ኣይጸርፍ፣ ደቂ ተባዕትዮ ኣይጸርፍ። ስኢኖምለይ እኮ እዮም ስኢኖምለይ። ኣብዚ 4 ዓመት ሲ ስኢኖምለይ። ብጀካ እምንስ ካልእ ክረኽቡለይ ደይክእሉ። እቲ እምኒ ከዓ ኖርማል እምኒ ይኮነ፣ ናታ ፍጋእ እቲ ካብ ጽርግያ ተምጽኦ እምኒ ይኮነን። ጄድ ስቶን ይበሃል። ጄድ እምኒ እዩ። ብኡ ገይረን ናብ ናይ ኣመዛን ክኸዳ እየን። እዋ እሞ ሕጉስወን፣ ናብ ናይ ኣመዛን ክኸዳ እንድሕር ደይደለኹም ሱ ሕጉስወን፣ ጽቡቅ ጌርኩም ሓዝወን፣ ጽቡቅ ጌርኩም ሓዝወን ሽኮሪናታት። ኣሕጉሰኪ እንድየ ደለኹ ትብል መሊኻ መን እንታይ ኢና ክንገብሮ? ኣታ ከክንድኦም እኮ ንሕና እንዳሓፈርና እንዳጨነቐና የሕዝነና እኮ እዩ ብጣዕሚ። ሰማዕቲ ትከታተሉ ዘለኹም ነዚ ቻነል ሲ፣ ኣነስ ሓፊረ ዝገድፎ ዘረባ ከም ዘሎ እምበር፣ ብጣዕሚ ከምቲ ንሳቶም ዝዘረብዎ ካብኣቶም ንላዕሊ ዝነውሐ ወይ ዝሓፀረ ተይኮነስ ዝረጎደን ዝጠንከረን ኣይበሃልን። መልሓስ መቸስ ነዊሕ መልሓስ እኮ ኣለና። ከም ድሌትና እኮ ምተዛረብና፣ ግን የሕፍረካ ቦ። ኦ ማይ ጋድ ኢኻ ትብል። ኦ ማይ ጋድ፣ እንታይ ኢኻ ትብል ዘለኻ ሕጂ ጄድስቶን? እዚ እምኒ እንታይ መግበሪ እዩ ዕላምኡ? እምኒ ብስሩ እምኒ ደሓን ተሓፂቡ ይእቶ፣ ገለገለ ይእቶ፣ ገለገለ ይእቶ ሲ፣ ብስሩ ኣብ ዝኾነ መፅሓፍ ወይ ኣብ ዝኾነ ባህሊ ብስሕተት ከምዚ ገይሮም እምኒ እንታይ እዩ ዝበሃል ንክገብሩ ኣእትዮም ክፀበሎም ዶ ክገፍሓለን ዶ ኢለን ዝገብርኦ ነገር ኣሎ ድዩ ኮይኑ? ኣንታ ናበይ ኢና ንኸዶ ለብ ዘበን ብስሩ እንታይ መዓቱ? ጉዕቲ ይኽላ ኢሉ ዲቆ። ጉዕየት ይኽላ፣ እምነት ይኽላ፣ እንታይ ከተትብላ ደለኻ እዛ ንብረት ክለ እምኒ ኸ ኢላ ትፀርፈና ማለት እዩ። ፀሪፋትና እኮ ደናጉላ ገለ ሰብ ሲ ዋ ተጋግየ ድየ እምበኣር ዓበይቲ ዘይብሎ ደይለ ይኸውን። ዎ ተጋግየ እምበኣር ይቅርታ በዚ ተኣሪመ እየ ክንዲ ዝብል ማለት እዩ። ክንዲ ትስተር ትግተር ይብሉ ወለድና። ትግተር እወ መፅያ ሲላ ኣብ ቅድሚኻ ቅጅል ትብል። ክንዲ ዝሕባእ መሊስኪ ከዓ ትደግምዮ። ካብያ ባህሊኡ ደጋሚኡ ኮይንና ንሕና ገዲፍናዮስ ነውሪ እኮ እዩ። ትትብልዮ ዘለኺ ነገር ነውሪ እኮ እዩ። ዋላስ ዋላ ብስሩ ናይ ብሓቂ እስኪ ንስኺ ስልጥን ትኹኒ ኣነ ዓሻ ንኹን እስኪ ንቐደም pretend that I'm an idiot for 5 minutes ኢሉ ማለት the dictator ሓቂ 5 ደቂቃ let's say I am an idiot and tell me about what you are talking ብዛዕባ ትዛረብሉ ዘለኺ ቶፒክ እስኪ ኣረድእኒ እንተዝብለኪ ንኣብነት ክዳን ክትገዝእ ከለኺ ቦዲ ፓርትስ ዝበሃል ምሽ ኣሎ። እዚ ንቦዲ ፓርትስ ንፕራይቬት ቦዲ ፓርትስ ካብ ዝበሃሉ እየ ዝገልፆ ዘለኹ ኢልኪ ጠይቅ ከይትፈልጥን? What is the meaning of private? As an adjective ሲ ፕራይቬት ዝብል ቃል ወሲኾምሉ ዘለዉ ንምንታይ ምዃኖም ትፈልጡ ዶ? በቃ ብሑት ንስኺ ጥራሕ ክትሪኦ ካልኦት ሰባት ኣይርእይዎን። That's the meaning of private። በቃ ኣይረአን። ፓብሊክሊ ከተውግዕ ብዛዕባ እዚኣቶም ኣይትኽእልን። እንታይ ኢልካዮም? ንምንታይ ዕላማ? That's why ብዓለም ሙሉእ ፕራይቬት ተባሂሎም ከም ባህሊ ዋላ ኣፀየፍቲ እዮም። በቃ ፕራይቬት እዮም። ፕራይቬት ቦዲ ፓርትስ ተይልካ በቃ ይፍለጥ እዩ ኣበይ ኣበይ ምዃኑ። ብዛዕባኡ እምኒ ጌርካ በዚ ኳንዮ ገለ ጉድ መፂና። እስኪ ሓፈርና ወተሰከፍና ዝኾነ ግዜ እሺ፣ ሓፈርና ወተሰከፍና ኢሎም እስኪ ከምዚ ዝኾኖ ዘለኹ ከም ንኾኖ። ደርፊ ኮነን እዚ ፀርፊ እዩ ዝበሃል ማለት እዩ። ስለዚ ነዚ ወዲ ከመይ ትብላ ኣላ? ትስምዐኒ ይስምዐካ ዶ፣ ትንክፈኒ ትንክፈካ ዶ፣ እዚ ማለት በል። Would you tremble if I kiss your lips? እሱ እኳ ድሓን ኣሮማይ ናይ ማእከላይ ኤውሮጳ ዝነበረ። እዚ The Song of Hell ይበሃል። ናይ ሲኦል ደርፊ፣ ናይ ቅስቀሳ ዝሙት እዩ። ቀፂሉ ዘሎ ግን እቲ ዝኸፈ እዩ ማለት እዩ። እቲ ትብሎ ዘላ ስምዑ እዮም። ውሽጡ ዘለዎ ይብለኒ ኣሎ ሻሻይ ህዋሰይ ካብ ስለዚ የቐስቅሰካ የቐስቅሰኒ ኣሎ ይብለኒ ኣሎ ሻድሻይ ህዋሰይ ትብለኩም ማለት። ሻድሻይ ህዋስ እንታይ ማለት እዩ? ምልዕታ ማለት ስዲ፣ በዓለገ፣ ዘይንብርቲ፣ ኣፀያፊት፣ ዘይኤርትራዊት። ናይ መጨረሻ እታ ዝሰደደት ኣብዚ 2025 ደራፊት መፅያ ዘላ እዚኣ እያ ማለት። Whatever she is። ሕጂ ኣነ ብኸመይ ማለት ደርፊ ብስሩ ብመሰረቱ ሓጢኣት እዩ። ደርፊ ሓጢኣት እዩ። ዲቁ ናይ ሃይማኖት ከምህሩ ከለዉ ከዓ ደርፊ ሓጢኣት እዩ። እዚ እዩ the meaning። ደርፊ ሓጢኣት እዩ ወይ ከዓ ክትደርፍ ተለኻ እንታይ ኢሉ ዝበሃል? ሙዚቃ ንያሬድ ስራሕ እንትኸውን ጳውሎስ ግን ሓጢኣት እዩ ኢሎም። ሓቂ እዩ ከዓ ከከም ፕሮፌሽን እዩ። ንያሬድ ጥበብ እዩ ዜማ፣ ንጳውሎስ ግን ከምዚ ዓይነት ማለት ዋላ ከዚም ከሎ ያሬድ እውን ንምስጋና ይጥቀመሉ ነይሩ። ግን ካብ ናይ ያሬድ ዝተወሰደ ዋላ ተንብል ተዛየማ Song of Hell ኢልዎ ናይ ሲኦል መዝሙር ወይ ከዓ ናይ ሲኦል ደርፊ ማለት እዩ። እዚ ሓጢኣት እዩ። ሓጢኣት ስለ ዝኾነ ከም ሓጢኣትነቱ ግደፍ እዩ፣ ሓደ ዘረባ እዩ። ኣብቲ ሻድሻይ ህዋሰይ ኢላ ክትዛረብ እንተላ ዝወሰድኩሞ ሚኒንግ ዲቁ ብልዕታ። What is the meaning of ኣብ ምንታይ ኢኹም ኣበየናይ መፅሓፍ ረኺብኩም ሕጂ ዲቁስ ኣበየናይ ረኺብካዮ ኢኻ? ኣንቱም እየ ዝብለካ ኣለኹ እምበር መንእሰይ እንዲኻ ክንዳይ ትኾን ኣበየናይ መፅሓፍ ኢኻ ረኺብካዮ? ዋላ ብስሩ ብሃይማኖት ዋላ ብባህሊ ሲክስ ሴንስ መበል ሻድሻይ ስምዒት ዝበሃል ነገር ሲ መዓዘ እዩ ንብልዕቲ ተባሂሉ? ከምኡ ተባሂሉ ኣይፈልጥን። ሲሪየስሊ እዛረብ ዘለኹ ማለት እዩ። ከምኡ ተባሂሉ ኣይፈልጥን። ነታ ቆልዓ ዳውን ንምግባር ገለገለ ኣይትኺዱ ከምኡ ክሳብ ክንዱ ዝኣክል። እቲ ደርፊ ሓጢኣት እዩ ባብሩ ብዙሓት ደረፍቲ ኣለዉ። ትብሎ ዘላ ግን ከም ዝተረደአኒ ዓይኒ ህሊና ዝበሃል እኮ ኣሎ እዩ። ናይ ሕልና ዓይኒ ዝበሃል ኣሎ። መንፈሳዊ ዓይኒ ዝበሃል ኣሎ። መንፈሳዊ ልቢ ዝበሃል ኣሎ። መንፈሳዊ እግሪ ዝበሃል ኣሎ። መንፈሳዊ ክበሃል ተሎ እንታይ ማለት ድዩ? ብዮንድ እቲ ንሪኦ ዘለና ብሃይማኖታት እንድሕር ደኣ ከይድና ከምዚ ቻክራ ዝብልዎ ሓደ ሓደ እንታይ እዩ ዝበሃል ዘሎ ማለት እዩ። ሰርዳኣይ፣ ኤክስትራ ፐርሴፕሽን፣ ተወሳኺ ምድማፅ ንነገራት ሲ ካብቲ ብሓሙሽተ ስምዒት ህዋሳትካ ጌርካ ሰንስ ካብ ትገብሮ ኪንዮ ንሳቶም ከይድካ ንሓደ ነገር ክትርድኦም ምኽኣል። እዚ ማለት ብርሕቐት ምንባብ ወይ ከዓ ምርድዳእ። ትፋቶ እንድሕር ዳ ኮይንካ ኦፍኮርስ ዓይንኻ ስለ ዝረኣዮ፣ ልብኻ ስለ ዝጠመቶ ወይ ከዓ ብመልሓስካ ስለ ዝተዛረብካዮ ትረዳዳእ ማለት ኣይኮነን። ሓሶት ከምኡ እንተኮይኑ ፍቕሪ ብማዕዶ እንተሎ ገና ከይረኣኻዮ እንተለኻ ንዕኡ ዘኪርካ ከምዚ ዶ ኾን ኮይኑ ይህሉ ብዝብል ጥራሕ ትፋተወሉ እዩ ማለት። እዚ ሻድሻይ ህዋሰይ ተበለት ገለመለ ተገለጸቶ ሲ ረቂቕ ጥበብ ኣገላልጻ እዩ በቲ ሓደ ወገን ማለት እዩ። ስለዚ ኣብዚ ምፍላጥ ከድልየና እዩ ኢለ እየ ዝግምት ኣነ። ሻድሻይ ህዋሰይ ብልዕታ ኢሎም ኣብ ሓደ ግዜ ቀጥ ኣቢሎም ተርጊሞማ ንሶም ማለት እዩ። ዲቁ ዲክሽነሪ ትበሃል እዚኣ፣ እታ ትርጉም ናይ ዲቁ ዲክሽነሪ እያ። ኣክቹዋሊ ምስቲ ባህሊ እዎ ከምዚ ጌርክ ደረፊ ናብ ሰብ ሓጢኣት ተእትውዮ ተኮይኑ በቃ ደርፊ ብጠቕላሉ እዩ። ሶንግ ኦፍ ሄል ገለ ዝበሃል ዝበልዎ ግን እዚ ሻድሻይ ስምዒት እሞ መንፈስ ነፍሲ ግዛዕ ዝበሃሉ ነገራት ብከምዚ ብዓይኒ ነፍሲ ርእይዎ፣ ብዓይኒ ከምዚ ጠሚትዎ፣ ብከምዚ እናመፀ እንተሎ ገለገለ ዝብል እሞ የለን ማለት እዩ። እንታይ ደኣ ትሕስቦና ኣብዚኣ? ሓራይ፣ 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 ሓራይ። እስኪ ደው ኢሎም ኣይቕበሉሎም፣ ኣይቕበልዎም። ንሃብታም እዮም ዝቕበሉ። ተርዳላ ሓደ ሃብታም ጭር ተቢልሎም ምሽኮል ከይገበረሎምስ ምሽኮል ከይገብር ገይሩለ ይኸውን ኢሎም ምሽኮል ይገብሩሉ። ነቲ ድኻ መንእሰይ ደድሕሪኦም እንዳሰዓበ ጆኻ ጅግና እዩ ዝበሃል ዝነበረ ኣየልዕልዎ። ፃዕዳ እንታይ ኢልካ ደው ኢለ እንደዚ ዋላ ኣይተቐበልካን ኣይቅበልን። እዚ ኩሉ ሰሚናራት ብውሽጢ ውሽጢ ሰብ እንዳለኣኹ ዘመሓድርዎ ዝነበሩ ካሳቶም። እዚ ሕጂ ሲ እንታይ እዩ ዝብለና ዘሎ ሊቀ ህርያን ማለት እዩ። ኣይቕበሉናን እዮም። ዋላ ክንቃለስ ኢልና ሲ በቃ ንዓና እንዳኾ ይቕበሉን እዮም። ንክትቃለስ እውን ንድኻ ይቕበሉ። እንደውም ቃልሲ ሲ ንድኻ ይቕበል ዝግብኦ። እንታይ ደኣ እዩ እሞ እቲ ስሕተት ኣይተረድአንን። ተሳሒቶም ከይኮኑ ኣቤት ኣምሰሉነት። እስኪ ንስማዓዮ። ዲያስፖራ መፂኡ ኣወል ስዒድ ምስ መፀ እዚ ኩሉ መንእሰይ ተሲኡ ኣብ ትግራይ ከዓ ገዲፍናሉ ወፂና። ስለዚ ንዓይ ውሕስነት የብለይኒ። ምስ ዶክተር ኣቡ ኮንካ ዝመፅእ ለውጢ ኣይረኣየኒን እዩ ንዓይ፣ ንዓይ ከም ፌበን። ነቲ ዝኸይ ዘሎ ግን ፃዕዳ ፅንሓዮ እየ ዝብሎ። ነቲ ዝኸይ ዘሎ ናቱ መርገፅ ስለ ዝኾነ ፃዕዳ ፅንሓዮ። ከም ፌበን ግን ዋንነት እየ ዝደሊ፣ ናህና እዩ እንዳበለ ንድኸይድ ሓደ መራሒ ናይ ሃገር ምስኡ ኮይነ ብዘየገድስ ዕጥቂ ይሃበኒ፣ መሬት ይሃበኒ፣ ታንኪ ይሃበኒ፣ ዋላ ድሮን ይሃበኒ ኣይግድስነኒ እንዳበለ ክኸይድ ኣይክእል እያ። ንኸምኡ ይኮንኩን ዝቃለስ ኣነ። ኣነ ሕግን ሕጋውነትን ክትከል ኣብ ኤርትራ ዋላ እቲ ስርዓት ዘሎ ብሕጊ ክፍረድ እየ ዝደልዮ፣ ብሕጊ ክፍረድ እየ ዝደልዮ። ክወርድ ዝደለየ ግን ፃዕዳ ፅንሓዮ ኣይትውረዱ ይብልኒ ኣነ። ንዝሓተተኒ ከዓ መርገፂ እየ ይምልስ። እወ ናይ ቅዱሳን ገድሊ ኢና ንገብር ዘለና፣ ብፆም ብፀሎት እዩ ክኸውን ጥራሕ ኢልካ እያ ትኣምን ማለት እዩ። ሓቃ እያ። ሕጂ እንታይ ትብልዎ ኣለኹም? በቃ እዚ ብሕጊ ክፍረድ እየ ዝደልዮ፣ ሕጊ የኽብር እዩ ማለት ሕጊ ጠጠው በል ግደፍ ከይትኩስ እንተኢልዎ ኮፍ ይብል እዩ። ንሕብረት ኣፍሪቃ ዘይሰምዕ ሕጊ ንዓኻ ክሰምዐኪ ንበይንኺ ማለት እዩ። ከምኡ ኢሉ ክሰምዓ ትፅቢት ትገብር እሞ ብኸምዚ ኢኹም ክትርድእዋ ዝግብኣኩም ንዓኣ። ክቡራትን ፍትዋትን ኣሕዋት ብኻሊእ ኣይትረድእዋ። ክሳብ ሕጊ ዝመፅያ ኮፍ ኢላ ትፅበዮ ዘላ። ሰብኣይካ ናይ ባዕሉ ሕጊ ኣፅዲቑ ሲ ብባዕሉ ክእሰር ኢላስ ትፅቢት ትገብር። የቐንየልና እዩ ዝበሃል ፌቡ። ንሕና ጀምዓ፣ ንሕና ጀምዓ ብፆትና። ያ ጀምዓ እሺ። ንዓይ ንፊሮ ንኩላና ጀሚዖምልና እዮም እቶም ተቃወምትን እቶም ደገፍቲ ጀሚዖም በቃ ብሓደ ንኩሉ እኮ ስርዓት ኣለዎ። ዋላ ናብ ስራሕካ ክትከይድ ኣውቶቡስ ተገዲፋትካስ ብስነ ስርዓት ኢኻ ነታ ካልኣይቲ ትፅበ። ነታ ተገዲፋትካ ትኸይድ ዘላ እምኒ ትድርብየላ ኢኻ ወይ ኣይትዕንቅፋን ኢኻ። ህዝብና ኸዓ እዚ ኣይጠፍኣኩምን እዩ። እዚ ኣይጠፍእን እዩ። ትኽክል እዩ። እዚኣ ፅብቕቲ ደስ ካብ ዝበለትኒ ማለት እዩ። እንድሕር ደኣ ሓንቲ ኣውቶቡስ ኣብ ስራሕ ገዲፋትካ ተኸይዳ ደድሕሪኣ እምኒ እንዳደረበኻ ንምንታይ ገዲፍክኒ ትብሎ ነገር የለን። ከምኡ እንድሕር ደኣ ገዲፍናኩም እምኒ ኣይትደርብዩ ኢልና ወይ ቀዲምኩም መፂኹም ምሳና ተሳፈሩ ተዘይኮይኑ ግን ግደፍዋ ነታ ኣውቶቡስ ኣይትደርብዩ ኢላ እያ። እታ ኣውቶቡስ ምዃኖም ንሳቶም እዮም። እቲ ምስላ ንዘይተረድኦ ኢለ እኮ እየ። ሓደ ሓደ ግዜ እኮ ከቢድ እዩ። እሺ። ሓደ ሓደ ኣመራርሓ ብርጌድ ንሓመዱ ኢና ዝብሉ ሰባት ኣብ ኲናት እዋን ሓገዝ ጌርናልኩም ኢና እሞ ኣብ ናትኩም ፖለቲካዊ ጉዳይ ኢድና ኣእቲናስ ክንፍትፍት ኣለና ኢሎም ብግልፂ ዝዛረቡ ብጣዕሚ ገርህታት ኣለዉ። ገርሂ ዝኾኑ፣ ብጣዕሚ ገርሂ ዝኾኑ ማለት እዩ። እዚ ኣደብ ክገብረሎም ትኽክል ኣይኮነን። ዝገበርዎ ሓገዝ ሪኮግናይዝ ይግበር፣ ሪስፔክት ይግበር። ማንም ሰብ ክርስዖ ኣይኽእልን፣ ክኽሕዶ ኣይኽእልን። የቐንየልና ይበሃል። እቲ ሓገዝ ግን ከም ናይ ፖለቲካ ቀብዲ ዘይኮነስ ኣብቲ እዋን እሱ ንህዝቢ ትግራይ የድልዮ ስለ ዝነበረ ካብ ግዱሳት ኩሎም ኤርትራውያን ዝመፀ ሓገዝ እዩ ኢለ እየ ኣነ ዝኣምን። ብዙ እዩ ክረአ ዘለዎ። ሓራይ ካብ ግዱሳት ኩሎም ኤርትራውያን ዝመፀ እዩ ኢለ እየ ዝኣምን። እዚ ማለት እንታይ ማለት እዩ? ቃል ብቓል ንምትርጓሙ፣ እቶም ዝሓገዙና ኩሎም ዝተገደሱ ኤርትራውያን ደኣ ኮይኖም እምበር፣ ብርጌድ ንሓመዱ ስለ ዝኾኑ ወይ ከዓ ደለይቲ ፍትሒ ኮይኖም ኣይኮኑን ሓጊዞምና። ፕሬዚዳንት ኢሳያስ ሓጊዙካ ነይሩ ግዱስ ድዩ? ማዕበል ሓጊዙካ ነይሩ ሽዑ ግዱስ፣ ሶሎ ሚድያ ይሕግዝ፣ ኣወል ስዒድ ሓጊዙ ነይሩ ሽዑ ግዱስ። ሓዊ እዮም ዝቕስቅሱ ነበሩ ንሳቶም። ካብ ግዱሳት፣ እወ ተገዲሶም እዮም እቶም ግዱሳት፣ ካብ ኩሎም ግዱሳት ዝመፀ እዩ። ስለ ኣብ ዓለም ስለ ዘለኻ ድዮም ተገዲሶምልካ? ወይስ ብወዲ ሰብ ዓይኒ ስለ ዝረኣዩኻ ንበይንኻ ብፍሉይ ተገዲሶምልካ? ንምንታይ ተገዲሶምልካ? ሓደ ዘረባ እዩ ክፍለጥ ዘለዎ ማለት እዩ። ቻይና እንታይ ኮይኑ ዘይግደሰልካ? እንታይ ኮይኑ ኣንጎላ ዝበሃል ዓዲ ከይዱ ዘይግደሰልካ? እንታይ ኮይኖም ፍልስጤም እስራኤል ዘይግደሱልካ? መን ንምንታይ እዚኦም ንበይኖም ኣገዲስዎም ኢልካ ምሕታት ሓደ ዘረባ እዩ። ኣትዮም ይፈትፍቱ፣ ድላዮም ይግበሩ፣ ወይ ከዓ ብፖለቲካ ዓይኒ ይዘውሩና፣ ማይክሮፎን ሂቦም ንዑ ተዛረቡልና፣ ናትና ምስጋና ይብሉና ማለት ኣይኮነን። ግን ዕላማ ነይርዎም እዩ ንሳቶም እውን ማለት እዩ። ንስኻ ከም ህዝቢ ተቐፂልካ ንሶም ይቕፅሉ ከም ህዝቢ፣ ንስኻ ክትቃለስ ከለኻ ተሓጊዞምካ ንሶም ክቃለሱ ከለዉ ክትሕግዝ እዩ። ንስኻ ደሓን እቲ ክቃለሱ ከለዉ ምሕጋዝካ ግደፎ እሞ ክሒድካዮም ስለ ዝኾንካ፣ እቲ ምቅላስ፣ እቲ ቃልሲ ድሕሪ ነቲ ቃልሲ ግደፎ፣ ክሒድካዮም ኢኻ ኦሬዲ። ሓገዞም እውንስ ክትክሕድዎ የብልኩምን። በዓል ንስኻ እኮ ኢኹም ክሒድኩሞ። ዝኸሓድኩምሉ መንገዲ ከዓ እንታይ እዩ? ነቲ ትማሊ ንሶም ክሕግዙኹም እንተለዉ ከይትሕገዙ እኳ ንባዕሉ ከይትሕገዙ ኣይተፀገሙን እዮም ኢሉ መንገዲ ዓፅዩ ምእንታን መዋፅኦ ዝኽልክለካ ነበረ። ናይ ንባዕሉ ኣወል ስዒድ ኣካይዳ ተኸቲልካ ኢኻ ንስኻ ማለት እዩ። ንሕና ናይቲ ህዝቢ ኣካይዳ ኢና ክንክተል እየ ዝብለካ ዘለኹ። ንስኻ ግን ትብል ዘለኻ ኩሉ ግዜ ምስ ውልቀ ሰባት ክኸይድ እየ እንዳበልካ ናታቶም። እንታ ኣዴኻ ኮይና ዳ ሎማፅ ክሕግዙና ከለዉ ግን ብርጌድ ንሓመዱ ኮይኖም ኣይኮኑን፣ ኤርትራውያን ኮይኖም እዮም ይብል ኣሎ። ኤርትራውያን ደኣ ኩላና ኤርትራውያን እንዳ ክልተ ኤርትራውያን ኢና ዘለና ኣብዚኣ ኩሉ ግዜ። እቶም ኣብ ፍትሒ ዘለና ሓው ህዝቢ ትግራይ ክጠፍእ የብሉን ንብል ማለት እዩ። ኣብ እንዳ ህግደፍ ዝጸንሑን ዘለውን ከዓ ህዝቢ ትግራይ ክጸንት ኣለዎ ዝብሉ ዝጸንሑ ማለት እዩ። ኩላትና ግን ኤርትራውያን ንጽዋዕ። ስለዚ ነዞም ሕጂ ትጸምዶም ዘለኻሲ ከም ሓገዝትኻ ዲኻ ክትምስሎም ደሊኻ? ክንደይ ትልቑምጽ በጃኻ? እሞ እኳ ንስኻ ርኢኻ ኢኻ። ኣነ እውን ክሕግዙ ርእየዮም እየ፣ እቶም ዝድግፎም ዘለኹ፣ ንስኻ ከዓ እቶም ዘሳቀዩና ወይ ከዓ እቶም ከምዚ ዓይነት ስራሕ ዝሰርሑ ሰባት ከምኡ ክገብሩ ከለዉ ትፈልጥ ኢኻ። ስለዚ ንስኻ ነቲኣቶም ብዓይኒ ዕሙተ ክትድግፎም ከለኻ ገና ተለዊጦም እዮም እሞ ጽቡቕ ከምጽኦም ኢሎም ንስኻ እኳ እንዳደገፍካስ፣ ንሕና ደኣ ንምንታይ ኢና ነቶም ሓጊዞም ዝነበሩ ሰባት ሓገዞም ተዛሪብና፣ ቃልስኹም ትኽክል እዩ እሞ በርትዑ ኣጆኹም ቀጽሉ ኢልና ክንድግፎም ንስኻ ኸ እንታይ እዩ ቅር ዝብለካ? ማለት እንታይ እዩ? ዘይረኣና ከይንኸውን ርኢና ኢና ኢልካ ንባዕልኻ እውን ትምስክሮ ማለት እዩ። ሕጂ ናትካ እንታይ እዩ? ሓቂ እያ፣ እታ ሓገዝ ሓቂ እያ፣ በታ ንስኻ ትዛረባ ዘለኻ ዋላ ተወሲድናያ፣ ግን ከዲዕናኩም ኢና ወይ ከዓ ከዲዕኩም እየ። ኣነ ብፍላይ ከመይ ገይረ እሞ በቲ ምስ ኣወል ስዒድ እናሰራሕኹ ሲ በቲስ ከመይ ገይረ እየ ውፉይ ክብል ጨኒቑኒ ስለ ዝኾነ መሰንተር መበጨርያ ትብል። ሪኮግናይዝ ንገብሮም ኢና፣ ነቲ ዝሓገዝዎ ክረዲት ይህቦም እዩ፣ ሰብ ይፈልጦ እዩ። ስለዚ ነቶም ዝሓገዙ እንታይ ንብሎም? ጨበር፣ ጨንገር፣ ጸጉሩ ከምዚ ዝበለ፣ ዝወየፈ፣ ዝዓንበበ እንዳበልና ከዓ ሽም ነውጻሎም። እዚ ማለት ሪኮግኒሽንስ በዚ እዩ ማለት እዩ። ኣታ ከመይ ዝኣመሰልካ ሓሳዋ ምሰሉ ኢኻ ትኸውን ዘለኻ ንስኻ ንባዕልኻ ማለት እዩ። ብጣዕሚ ብጣዕሚ ኢኹም ትገላበጡ ዘለኹም። ቀስ ሰብር እያ እታ ወግዒ እዚኣ ማለት እዩ። ተረጋጋዕ። ስቕ ኢልካ ኣይተሓዋውስዎ እየ ዝብለካ ኣነ። ኣይተሓዋውስዎ። ነቲ ሰብ 50 ግዜ ክዛረብ፣ 50 ግዜ ክሓስብ ኣይንግበሮ። ቅንዕቲ እያ። ብርጌድ ንሓመዱ ሓጊዞም፣ እወ። ካልኦት ግዱሳት ደለይቲ ፍትሒ ዘይኮኑ ሓጊዞም፣ እወ ሓጊዞም። ዝሓገዙሉ ዓላማ ንምንታይ? ኣሕዋቶም ስለ ዝኾንና ከይንጠፍእ ምእንታን። ንምንታይ እቶም ካልኦት ዓድታት ዘይሕግዙና? ንምንታይ ዘይሕግዙና ሽዑ? ወዲ ሰብ ስለ ዝኾነ ሰብኣዊ ሓገዝ ገለ ገይሩለይ። ኣሮ ኣይተረፈካን። መንፈሳዊ ኣይኮነን? ንሕና ባዕሎም ዘፍርስዋ ዘለዉ ዓዲ ነዚ ደጊምና ተተዛረብና ኣይትዛረቡ። ኤርትራ ከምዚ ነፍርሳ ከም ዘለና ንኢትዮጵያ ኢሎም ከይሓስቡ ገለ ኢትዮጵያ ውለዱ እዩ ብዛዕባ ኢትዮጵያ ዝሓስብ። እንታይ ኢኹም እንታይ እዩ ዘሻቕለኩም? ኣነ ዝገርመኒ ሓደ መን እዩ ኣየናይ ኢትዮጵያ እዩ ብዛዕባ ኢትዮጵያ ዝሓስብ? ብዛዕባ ብሄሩ ዝሓስብ ኣሎ። ልክዕ እዩ። እዚ ብዛዕባ ኢትዮጵያ ዝሓስብ ኢትዮጵያዊ ኣብ ዘየለወሉ እዋን ብዛዕባ ኢትዮጵያ ዝሓስብ ኤርትራዊ ክመጽእ ከሎሲ ወልመጥመጥ እዩ። እንታይ ይምልከቶ? እንታይ ይምልከቶ ኤርትራዊ ብዛዕባ ኢትዮጵያ ዝሓስብ? ትግራዋይ ንባዕሉ ብዛዕባ ኢትዮጵያ ምሕሳብ ገዲፍዎ እዩ። ምክንያቱ ጸንቂቑ ወዲኡ። ሕጂ ንሱ ዝብለና ዘሎ ወዲኦም እዮም፣ ብዛዕባ ዓዶም ኣይሓስቡን እዮም፣ ገዲፎሞ እዮም፣ ገለገለ ዝብሉ መዓት በቃ ተንኮላትን ሽርሕታትን ዝተመልኦም ዘረባታት ንእግረ መንገዱ ክዛረበና እሞ ዳሕራይ ከምኡ እንዳበለ ወይ ይሓስቡን እዮም እንዳበለ ምስቶም ካልኦት እውን ክንበኣስ ካብ ድሕሪኡ ናብ ዘይተደለየ ነገር ክንኣቱ፣ እቲ ዳይለማ ምስ መጸ ኸዓ ፈትዮም ከይፈተዉ ክጽግዑና እንድዮም ሽዑ ሓቢርና ንሰርሕ ኣለና ብዝብል ዘይኮነ ነገር ልኽስክስ ዝኾነ ምኽንያት ኣምጺኻ ማለት እዩ። ሓደ ነገር ፈሓጢርካ ፈሓጢርካ ሽግር ፈጢርካ ኣብቲ ዓዲ ነቲ ሕብረተሰብ ድቃስ ምኽላእ ማለት እዩ። ንምንታይ? ንእሽትለይ ክድቅስ ኢሉ ማለት 3 ዓመት ገይሩ እቲ ነገራት ጠጠው ኢሉ ደዕሪፉ ከይዕርፍ ክዕርፍ የብሉን። እንተዕሪፉ እያ ንሳቶም እንታይ እንታይ ሰሪሕኹም? ክሳብ ሕጂ እውን እኮ ዘይዕረፉና ምኽንያት ንምንታይ ድመሲልኩም ፍሉጥ እኮ እዩ። ሕቶና ሓንቲ ዳቦ የሎ፣ እንጀራ ብምንታይ ኣሎ፣ እታ ክንበልዕ እታ ክንሰርሕ ከይትብሎም ምእንታን ማለት እዩ። የለን እያ። ከምኡ ዝበለ ሓንጎል ካበይ ክመጽእ? ወዲኡ እኮ እዩ፣ ወዲኡ በቃ እንዳኸደ እንዳኸደ ነይሩ ኣብ ማእኸል ስታክ ገይሩ ዕምት ኢሉ ተወዲኡ በቃ። ስለዚ ሕጂ እንታይ ትብልዎም ኣለኹም ነዚኣቶም? እዚኣ እታ ዘረባ ናይ ሎማዓንቲ እሞ ብጣዕሚ እያ ትሕዝን። ወዲ ጣባ ኣንበሳሲ እንታይ ኢሉ ይበሃል? እንታይ ኢሎም፣ እንታይ ሕማቕ ኢሎሞ ነንበሳስ? ኣንቱም እንዳበሉኻ ነይሮም ኣንታ ይበሉኻ ኢሉ። ኣንታ ዘብል ዘረባ ኣይትዛረብ፣ ግደፍ ግደፍ። ጎረባብታ ከመይ ንክሪኣ ክሳብ ግብፂ ዘሎ ገለ ዝብል ነገር እውን ብጣዕሚ መሰከፊ ናይ ኢትዮጵያ ታይሱ። ኢትዮጵያ ስለዚ ተጋሩ እኮ ተሓዝለላ ኢትዮጵያ። ስለዚ ኣይፈቅድን እዩ ኢኻ ትብል ዘለኻ። ኣይፈቅድን ጥራሕ ኣይኮነን፣ ፈቐደ ኣይፈቐደ ንሕና ሃገር ከይንከውን ኣብይ ኣይኽልክለና፣ ኣብይ ኣይፈቐደልናን። ሓደ ብገዛእቲ ዓድታት ሃገር ኩና ተባሂሉ ዝተፈቐደለን ሃገራት የለዋን ኣብ ናይ ዓለም ታሪክ። ብገዛእቲ ዓድታትስ ሃገር ኩን ኢሉ ዝፈቐደ የለ ብሱር። ኣብይ ክበና እዩ ወይ ክፈቐደልና ኢልካ እውን ዝሕሰብ ኣይኮነን። ከምዚ ዝሓስብ ሰብ ተሃልዩ። ሓራይ ደሓን ኣይፈቕደልናን እዩ ኣይኽልክለናን እዩ ዝብል ነገር እዩ ዘለዎ ማለት እዩ። ብሓይልና ስለ ንገብሮ ከምኡ ዝፈቕደልና ዝኽልክለና ኣይኮነን ዝብል እዩ። እቲ ሕገ መንግስቲ እንተኾይኑ እውን ኣየንብቦን ዘሎ፣ እቲ ውዕል እንተኾይኑ እውን ኣየንብቦን ዘሎ፣ እቲ ዝግበር ነገር ቅድሚ ሕጂ ተገብረ እውን ኣይፈልጦን ዘሎ፣ ረሲዕዎ እዩ እምበር ፍሉጥ እዩ እኮ። ሙሉእ ቀዋሚ ቤት ምኽሪ ናይታ ክኸይድ እየ ትብል ዘላ ዓዲ ሙሉእ ድምፂ፣ ሙሉእ ድምፂ ከስምዕ ኣለዎ። እዚ ቀሊል እዩ። ሓደ ኣብ ርእሲ ሰለስተ በቲ ናትና ዘሎ ናይ ኢትዮጵያ ሕገ መንግስቲ እየ ዘውግዕ ዘለኹ። ሓደ ኣብ ርእሲ ሰለስተ ናይተን ክልላት ክንደይ ይኾን ኣሎ ማለት እዩ? ኣርባዕተ ክልላት ክፈቕዳ ክኽእላ ኣለወን። ካልኣይ ከዓ ድሕሪ ፍቓድ ምሃበን ንሳተን ማለት እዩ ዘለወን ክልተኣዊ ሃፍቲ ተማቒለን ክሳብ ዝኸዳ፣ ክሳብ ርክክብ ዝግበር ኣብ መንጎ ክልቲኤን ማለት እዩ፣ ድሕሪ እቲ ሪፈረንደም ማለት እዩ፣ ንሱ እውን ተጸዲቑ ምስ ጸደቐ 2 ዓመት ርክክብ ገብራ ክኽእላ ኣለወን። ኣብዚ ማእኸል እዚ እንታይ እንዳተገብረ ይጽናሕ ዘሎ እዩ ዝብለና ዘሎ ሓውና ማለት እዩ። ፍቓድ የለ ገለ የለ ስኢልካ በቃ ዓዲ ኮይና ኢና ትብል፣ ኮይና ኢና ትብል፣ ሃገር ኣላትና ትብል፣ ትብል እዩ ዝብለና ዘሎ። ትብል ጽቡቕ እንዶ ከምኡ እንተዝኸውን ነይሩ እኮ ንዓና ምጥዓመና፣ ክሳብ ሕጂ እውን ኣይምጸንሐትን ነይራ ማለት እዩ። ግን ዘይኸውን ነገር ዘየለ ነገር ነቲ ሰብ ሓቂ መሲልካ ማለት እዩ። ከምኡ ተውግዖ ከለኻ ሎሚ ብዘይ ፍቓድ ግደፎ እሞ ሃገር ክትምስረት ብዘይ ፍቓድ ገና እታ ትምስረት ዘላ ዓዲ እንታወይቲ እያ፣ እንታይ እዩ ረብሓኣ፣ ንመን ኢና ከ እያ ትጠቅም፣ እንታይ ከ እያ ሒዛ መፅያ ዝብል እውን ገና ንቐደም ንቐደም እየ ዝብለካ ዘለኹ፣ ንቐደም ቅድሚ ምስራታ ተሓሲቡላ እዩ። ስሩ እዩ ዘይርደእካ ኮይኑ እኮ ጨኒቑና ዘሎ። ኣነማ ጨኒቑኒ እዩ ብዛዕባ እዚ ቆልዓ። እሺ ውፁልና ዝብል መፅዩ ሓደ ሓደ ግዜ ማለት እዩ። ኣለዉ እዮም ኢልካ ኣብኡ ከይድካ ተፀሚድና ትብል፣ መሊስካ ዳሕራይ ውፁልና ትብል። እንታይ እዩ ኮይኑ? እሺ። ህዝቢ ኣብ ኢሮብ እኒሆም። ኢሮብ የለና እንዶ የሎ ኣለኹም ባ። እንታይ ዘረባ ኣሎ እዚ? ኣለኹም ፈርዓ። ስለዚ መሰስ ኢልኩም ውፅሉ። ኣይኸደኩም። እቲ ዲማርኬሽን ትግራይ ስለ ዘይተካውናውኖ እዩ። ዲማርኬሽን ትግራይ ኣይተከናውኖን እዩ። እቲ ባህላድያ ትኸውን ዕንጨይቲ ትገብር ናበይ ይኸድን? ዲማርኬት ተገይሩ ብዓለም ለኸ ደረጃ ዲማርኬት ፋይናል ኤንድ ባይንዲንግ ተባሂሉ ተወዲኡ እዩ። ኣይ ቨርቹዋል እኮ ኣብ ሰማይ ሰማይ እኮ ተራእዩ እዩ ኢልካስ እዚ ናይ ፀወታ ቆልዑ እዩ። ሰላም የምፅእ መሬት። ምህፍታም ፖለቲካ ማለት ናይ መህፍተሚ ኢንስትሩመንት ንጥቀመሉ ዘለና። ስለዚ እንታይ ይኸውን ኣሎ? ዘይፈለናዮም ንኩሎም ተሸኪምናዮም ንኸይድ። ደስ ትብለና ፊውዳል ንኸውን፣ ደስ ትብለና ማርክሲስት ንኸውን፣ ደስ ትብለና ብርዥዋ ንኸውን። ድሕሪኡ ከዓ እሺ ይኹን፣ ግን ትግራይ ማእኸል ሕዚ እውን ተመሊስናስ ምብራቕ ኣፍሪቃ ክነድሕን ኢና ዓይነት እዩ ዝመፅእ። ካብ ትግራዋይ ንላዕሊ ትሕለቐሉስ ኤርትራ እሞ እንታይ ክትከውን እያ ኢለ ትሓስብ። ኤርትራውያን ባዕሎም ኣለውዎ እንዶ። ንሳቶም እውን ከምኡ እዮም ዝብሉና። ናይ ባዕልኹም እንዶ ግበሩ እዮም ዝብሉ። ሕዚ መሪሕነት ኖ ኖ ትግራይ በዚ ሕዚ ናብዚ እየ ዝወስዳ። ምስ ኩሎም ተደራዲረ እየ። ሃገር ትኹን ኣይትኹን ብዘየግድስ። ኩሉ ረብሓ፣ ኩሉ እንገብሮ ርክብና ብትግራይ መንፅር እዩ ዝብል። ንዑ እየ ዝበልኮ ብሄርተኛ ዝኾነ። ብሄርተኛ ገለገለ ምስ ዘረኝነት ስለ ዝተሓዘ ሰብ እዩ። ብሄርተኛ ማለት ኢሉ ፀቢብ ትግራይ ጥራይ ዝብል። ፅቡቕ እዩ። እዚ ሰብ እዚ ጠፊኡ ነይሩ ብጣዕሚ ማለት እዩ። መረሳ ፀሃየ ዝበሃል ሓጋዚ ፕሮፌሰር፣ ሕጂ ፕሮፌሰር ኮይኑ ክኸውን ማለት እዩ። ነዊሕ ግዜ ጠፊኡ ነይሩ። ብጣዕሚ ስለ ዝረኣኽዎ ደስ ኢሉኒ እዩ። ወግዕታት እውን ፅቡቕ እዩ። ዝዛረቦም ነገራት ደሓን እዮም ማለት እዩ። ደስ በሃልቲ እዮም። ንእሽለይ ዲፕ ካብ ዝኣተዉ ሰባት ሓደ እዩ። ብጣዕሚ ደስ ኢሉኒ ስለ ዝረኣኽዎ። እቲ ናይ ሎማዓንቲ ዘሎ ሓሳብ እውን እንተኾነ ግርም እዩ። ቀፀልና እስኪ። ዝኾነ ላዕለዎት ኣዘዝቲ ፈደራል ሰራዊት ምስዚ ዝበልናዮ ተኣሳሲሩ፣ እዚ ብክልቲኡ ሸነኽ ዘሎ ማለት እዩ። ኣብቲ ካብ ዶባት ብወገን ኢትዮጵያ ኣሎ ጽዑቕ ምንቅስቓስ፣ ብወገን ኤርትራ እውን ከም ዘሎ እዮም ዝሕብሩ። ላዕለዎት ኣዘዝቲ ፈደራል ሰራዊት ኢትዮጵያ ሎሚ ኣብቲ ብወረርቲ ተታሒዙ ዘሎ ምዕራብ ትግራይ ዳንሻ ኣብ ዝበሃል ከተማ ፍሉይ ምንቅስቓስ ዝነበሮ ወይ ዘለዎ ኣገዳሲ ናይ ላዕለዎት ኣዘዝቲ ሰራዊት ኣኼባ ከም ዝገበሩ፣ ኣብ ንግዳዊ ንጥፈታት ተዋፊሮም ካብ ኤርትራ ኢትዮጵያ ኣትዮም ዝመላለሱ ዝነበሩ ዝናእሽቱ ናእሽቱ ሸቐጣት ዝገብሩ ማለት እዩ፣ ናይ ኮንትሮባንድ እውን ክንብሎ ንኽእል ኢና፣ ናይ ስግረ ዶብ ነጋዶ፣ ድሕሪ ሕጂ ብሸነኽ ኢትዮጵያ ዝመጽእ ዝኾነ ይኹን ሰብ ብኻልእ ዓይኒ ኢና ንርእዮ ኢሎም ምንቅስቓሳቶም ክግድቡ፣ ናብ ኢትዮጵያ ማለት እዩ፣ ደው ከብሉ ከም ዘጠንቀቕዎም ምንጭታት ሓቢሮም ኣለዉ። ጽቡቕ። እሺ፣ ሓበሬታ እዩ እዚ ማለት እዩ። ኣለዉ ይብለና ኣሎ። ርኢና ክንከታተሎ ኢና። ዋጋ ዓለም ደንታው አይደለም ሲሉ የተደመጡበትን ያንን ንግግራቸውን ከማሰማታቸው ሁለት ቀን አስቀድመው ግን የአሜሪካው አምባሳደር ወደ ትግራይ ክልል ተልከው እንደነበር ተሰምቷል። ባሳለፍነው ሳምንት ማክሰኞ ረፋድ ወደ መቀለ የሄዱት የአሜሪካው አምባሳደር ኤርቪን ማሲንጋም ሌሎች የደህንነት ሰዎቻቸውን አስከትለው ተጉዘዋል ያሉት ምንጮቻችን ከትግራይ ሰራዊት አዛዦች ጋር መምከራቸውም ታውቋል። በዚህም አብይ ሊወጋችሁ ተዘጋጅቷል፣ የውጊያ አቅሙን በፊት ከነበረው አንጻር ሲታይ ጨምሯል፣ እናም ከፋኖና ሻቢያ ጋር ያላችሁን ግንኙነት ማቆም አለባችሁ ሲሉ አምባሳደሩ መናገራቸው ተሰምቷል። የኤርትራ መንግስት ለሚሰራቸው የማተራመስ ስራዎች ተመጣጣኝ በሚባለው ደረጃ በቂ ምላሽ መሰጠት ነበረበት፣ ዘግይቷል ነው መባል ካለበት ምናልባት ዘግይቷል ነው ሊሆን የሚችለው ጥያቄው የሚመስለኝ። የኤርትራ ወታደሮች እንደተባለ አሁን አንዱን የተወሰደውን እርምጃ ኤርትራ በተደጋጋሚ ላረጋቸው ፕሮቮኬሽኖች፣ ላረጋቸው ትንኮሳዎች በቂ ምላሽ መሰጠት ስለነበረበት። በርካታ የብልጽግና ሚኒስትሮች እንዲሁም አመራሮች የቁም እስረኛ መደረጋቸውን የሚገልጽ መረጃ ደርሶናል። ብዙሓት ማለት እዩ ሓደሽቲ ነቲ ንኩሎም ማለት እዩ ተኣኻኺቦም ብጠጠው ተኣሲሮም ኣሎ ማለት ከይወፁ ከይተሓዙ እዩ ዝብሉና ዘለዉ። ሓቅን ሓሶት ምዃኑ ከዓ ኣብ ቀፃሊ ክንረጋግፅ ኢና። ናይ ሎማዓንቲ ቪድዮ ነዚ ዝመስል ዝሰማዕኹሞ ሰሚዕኹሞ ርእቶታት እንድሕር ዳ ኣለኩም ኮይኑ ማለት እዩ ኣብዚ ጉዳያት እዚ ርእቶ ክትቡ ይዕድመኩም። እቲ ዝበሃል ዘሎ ነገር እንታይ እዩ? ብምዕራብ ክልቲአን ሃገራት ማለት እዩ ምድላው ይግበር ኣሎ ዝብል እዩ። በቲ ኮነ በቲ በቃ ተጠንቀቕ፣ ጠጠው ኢሎም ኣለዉ ዝበሃል ነገር እዩ። ኣብዚ ማእኸል እዚ ሓዊ ዝቁስቁስ ኣሎ፣ ንዓ እንደሞ ከርእየካ እንደሞ ከይዳ ከምዚ ተገይራታ ከምዚ ተገይራታ ዝብሉ ሰባት ኣለዉ። ዕርፍ ኢልኩም እንተተቕመጡ እውን ብኣግባቡ ተተሓስቡን ሰብ ሞይቱ ትረኽብዎ ነገር ስለ ዘየለ ካብኡ ተተምሃሩ ካብ ዝሓለፈ ዝሓሸ እዩ ዝብል ርእይቶ ኣለኒ። ናይ ሎማዓንቲ ቪድዮ ነዚ ይመስል። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ ጸጽብቑ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።